ዓለም። ኣብ ገጠር እየ ተወሊደ ዓብየ። ብዙሕ ናይ ትምህርቲ ዕድል ኣይረኸብኩን። እንተዝመሃር ግን ኣብ ገለ ደረጃ ክበጽሕ ምኸኣልኩ ይብል። ኣብቲ ኣነ ዝዓበኹሉ ከባቢ ግን ካብ ንቤት ትምህርቲ ኸድካ ፊደል ምቑጻር ዝዓቢ ካልእ ስራሕ ነይሩና። ስድራይ ኣነ እንተዘይሓጊዘዮም እቲ ሓያል ናብራ ገጠር ክወጽዎ ስለ ዘይክእሉ ካብ ዕድመይ ንላዕሊ እየ ኣብ ከቢድ ስራሕ ተጸሚደ ዓብየ። ይሰርሕ፣ ይሰርሕ፣ በቃ ይሰርሕ። ለውጢ ግን የለን። ኩሉ ግዜ ድኻም፣ ዘይሓልፍ ድኽነት ምስኡ። ኣሕዋተይ ብምሉኦም ደቂ ተባዕትዮ እዮም። ኩሎም ከኣ ኣብ ሃገራዊ ኣገልግሎት እዮም ብግዱድ ዕስክርና ዝነብሩ። ኣብ ዓመት ን10 መዓልታት ንዕረፍቲ በብተራ ቅልቅል እናበሉ ከኣ ሓሪሶምልና ይኸዱ ነበሩ። ኣነ ኸኣ በቲ ዓቕመይ ናብራ ገዛና ከዕሪ ዕድመ ንእስነት መቐረቱ ከይፈለጥኩ ጸደፍደፍ ይብል። ኣብ ባህልና መቸም ሓዳር እቲ ዝለዓለ ክብሪ ዝወሃቦ ወዲ ሰብ ብህይወቱ እንከሎ ክገብሮ ዘለዎ ነገር እዩ። በዚ ኸይኮነ ኣይተርፍን ይመስለኒ፣ ስድራይ ጓል 17 ዓመት ጥራሕ እንከለኹ ናብ ዘይፈልጦ ሰብኣይ ከመርዕውኒ ደለዩ። ኣማራጺ ኣይነበረንን። ንስድራይ ሕራይ ጥራሕ ክብል ኤርትራዊ ባህሊ ካብ ዘምሃረኒ ሓደ ዓብዪ ክብሪ እዩ። ስለዚ ወላ እኳ ድሌተይ እንተዘይነበረ ግን ሕራይ ክብል ተቐሰብኩ። ሓዳር እውን ፈተንኩ። እቲ ሓዳር ዝገበረለይ ሰብኣይ ካባይ ብ16 ዓመት ዝዓቢ ሰብ ብምንባሩ፣ ካብኡ ሓሊፉ ኸኣ ኣዝዩ ተሃራራሚ ስለ ዝነበረ፣ ህይወተይ ካብቲ ብንእስነተይ ዘሕለፍክዎ ድኽነትን ከቢድ ስራሕን ብዝኸፍአ ተመሳቐለ። ጽፍዒትን ጉስጥን ናይ መዓልታዊ ቀለበይ ኮነ። ቅንዕ ኢለ ክምልስ ኣይክእልን፣ ርእይቶይ ክህብ ኣይክእልን። ህልም ዝበልኩ ባርያ ኾንኩ። ንፍዕቲ ሰበይቲ ማህረምቲ ሰብኣያ ተጻዊራ፣ ሓደራ ንፋስ ከየእተወት ተጸሚማ ትነብር እያ ክበሃል ይሰምዕ ስለ ዝነበርኩ ግን ንኹሉ ተጻዊረ ክሓልፎ መረጽኩ። ግን ህይወት መሪር ኮይኑ። ብፍላይ ሓደ ሓደ እዋን ሎምስ ህይወተይ ናይ መጨረሽታኣ ኣኺሉ ዝብለሉ ሰዓት ነይሩ። ኣዝዩ ጨካን እዩ። እቲ ዝገርም ናብዚ ኩሉ ሕርቃን ዘብጽሖ ኣነ ከበድቲ ጌጋታት ከም ዝሙትን ካልእን ኣብ ልዕሊ ሓዳረይ ይፍጽም ስለ ዝነበርኩ ዘይኮነስ፣ እንታይ ደኣ ብቐንጠመንጢ፣ ንኣብነት መግቢ ጨው እንተበዚሕዎ፣ ማይ ክወርድ ንሩባ ኣብ ዝኸደሉ ድንጉይ ኢለ እንተተመሊሰ፣ በቃ እዚ ዘይበሃል ማህረምቲ፣ እዚ ዘይበሃል ስቓይ። ምስ ግዜ ኩሉ ይልመድ እዩ። ማህረምቲ በዓል ቤተይ እውን ቀስ ብቐስ ለመድክዎ። ንዓመትን መንፈቕን ከኣ ብሓደ ምስኡ ሓዳር ገበርኩ። ብድሕሪኡ ግን ናይ መወዳእታ በጻሕኩ። ሓደ ዕለት እዩ በዓል ቤተይ ብዘይጠቅም ነገር ድሕሪ ምኽትካቱ ብኽሳደይ ሓኒቑ ዓፍራ ክሳዕ ዘውጽእ ክቐትለኒ ደለየ እሞ ገለ ነገር ክገብር ከም ዘለኒ ወሰንኩ። እንተኾነ ኣማራጺ ዝብሎ ሕርብት በለኒ። ንስድራ እንተሓቢረ ብዙሕ ኮለል ኣለዎ። ሽማግለ ክለኣኽ፣ ኣብ መንጎ ቤተሰብ ወድን ጓልን ቂም ክለዓል፣ ካህን ክልምነኒ፣ ኮታስ ዋጢጡ ብዙሕ እዩ በልኩ። ብዝኾነ ግን ሓደ ነገር ክገብር ዘይተርፍ ነገር ምዃኑ ምስ ውሽጠይ ወዲኤዮ እየ ነይረ። እቲ ዝወርደኒ ዝነበረ በደላት ምናልባት ንኣሕዋተይ እንተ ዝነግሮም ንበዓል ቤተይ ኣደብ ከም ዝሕዝ ምገበርዎ ነይሮም ኢለ ይሓስብ ነይረ። ግን ብኸምኡ ዝቕጽል ሓዳር ውጽኢታዊ ክኸውን ከም ዘይክእል ብሩህ እዩ ነይሩ። እቲ ጸገመይ ግን ንሓንቲ ኣዝየ ዝኣምና መሓዛይ የካፍላ ስለ ዝነበርኩ፣ ምስኣ ተመኻኺርና ንግዚኡ ናብ ኣብ ተሰነይ ዝርከቡ ኣዝማዳ ክትሰደኒ እሞ ጸኒሐ ከም ገለ ናብ ሱዳን ሰጊረ ምስ ህይወት ፊት ንፊት ክገጥም ወሰንና። ቀሊል ውሳነ ኣይነበረን፣ ግን ከኣ ኣብ ሰዓቱ ክኸውን ዝነበሮ ነገር እዩ ነይሩ። ከምቲ ዝሓሰብናዮ እውን ገበርና። መሓዛይ ቃላ ሓልያ ብዛዕባይ ትፈልጦ ነገር ከም ዘይብላ ኣሉ በለት። ብፍጹም ሓበሬታ ከም ዘይብላ ንኹላታ ዓዲ ብሓሶት ኣንቀጸታ። ዓድና ኣብቲ ከባቢ ንዘለዋ ኩለን ዒላታት ሓደ ብሓደ በጽሕወን። ወዲ ሰብ ክሕባኣሉ ይኽእል እዩ ዝበሃል ኩሉ መሽኮራጉር ይኹን በዓትታት እውን ፈተሽዎ። ግን ኣሰረይ ክረኽቡ ወይ በዚ ተረኣይሉ ገለ ፍንጪ ክህቦም ዝኽእል ሰብ ጠፍአ። ኣነ ግን ናብቲ ዝደለኽዎ ከተማ ተሰነይ ናብ ቤተሰብ መሓዛይ ብሰላም ኣተኹ። እንተኾነ ናብራ ኣይጠዓመንን። ምስ ሰብ ብፍላይ ምስ ዘይብጽሑኻ ምንባር ማለት ሕጂ ኣነ ክነግረኩም ቁሩብ ኣጸጋሚ እዩ። ዕድል ክገብር ግን መንገዲ ተረኽበለይ እሞ ናብ ካርቱም ኣተኹ። ኣብ ካርቱም ወላ እኳ እቲ ኩሉ ነገራት ንዓይ ሓድሽ እንተነበረ፣ ካብቲ ዝነበርክዎ ናይ ባርነት ሓዳር ግን ዝኸፍእ ኣይነበረን። እቲ ሓድሽ ቋንቋ፣ ባህሊ፣ ኩነታት ኣየር ግን ንህይወተይ ተፈታቲንዎ እዩ። ናተይ ሻቕሎት ግን ቀልጢፍካ ስራሕ ምርካብ እዩ ነይሩ። ንስድራ ደሃይ ገይረ ከቕስኖም ይግብኣኒ ነይሩ። ኮይኑ ግን ኣብ ካርቱም ምህላወይ እንተተፈሊጡ፣ በዓል ቤተይ ናብቲ ዘለኽዎ መጺኡ በእዛነይ ወጢጡ ንዓደይ ክመልሰኒ ይኽእል እዩ ኢለ ስለ ዝሓሰብኩ፣ ተሓቢኤ ክነብር እየ ወሲነ። ኣብ ካርቱም ንደቂ ኣንስትዮ ስራሕ ኣይጠፍእን እዩ። ቀልጢፈ እውን ኣብ እንዳ ጸዓዱ ከም ተሓዚት ቆልዓ ስራሕ ጀመርኩ። መንበሪየይ ከኣ ምስ ገለ ሰለስተ ኤርትራውያን ደቂ ኣንስትዮ ናይ ሓባር ገዛ ተኻረኹ። ደሞዘይ ካብቲ ኣዝዩ ጽቡቕ ዝበሃል እዩ ነይሩ፣ 150 ዶላር ንወርሒ። ሕማቕ ዕድል ኮይኑ ግን ኣብቲ ስራሕ ክቕጽል ኣይከኣልኩን። ምኽንያቱ እቲ ካብ ዓደይ ሒዘዮ ዝመጻእኩ ድቂ እናተፈልጠ መጸ እሞ ንስርሐይ ዕንቅፋት ስለ ዝኾነኒ እዩ። እተን መሓዙተይ ምሳይ ተኻርየን ዝነብራ ግን ተሓባበራኒ። ኣብቲ ገዛ ብናጻ ክቕመጥ ፈቐዳለይ። ብሰላም ወዲ ክሳብ ዝገላገል እውን ተኸናኸናኒ። ብሓቂ እየ ዝብለኩም፣ ልክዕ ከም ኣደይ ዘላቶ ገዛ ኩሉ ኣማልኣለይ። ድሕሪ ሕርሰይ ከኣ ንመሓዙተይ ክሕግዘን ስለ ዝነበረኒ፣ ውላደይ ሒዘ ኣብ ጽርግያ ሻሂ ክሽቅጥ ጀመርኩ። እቲ ስራሕ ኣብ ጸሓይን ንፋስን ምስ ናይ ካርቱም ኩነታት ኣየር እሞ ህጻን ናጽላ ሒዝካ ቁሩብ ከቢድ እኳ እንተነበረ፣ ግን ደሓን ኣታዊታት ነበሮ። ቀስ እናበልኩ ኸኣ ሕምባሻ መሳሊ ንቁርሲ ቡን እናዳለኹ ነቲ ስራሕ ኣዕበኽዎ። ናብራይ ደሓን እኳ እንተነበረ፣ ውላደይ ግን ነቲ ጸሓይን ንፋስን በቲ ዕድሚኡ ክጻወሮ ስለ ዘይከኣለ ቀጻሊ ይሓመኒ ነበረ። ነዚ ዝተዓዘባ ሓንቲ ዕብይ ዝበላ ኣብ ካርቱም ንዳርጋ 40 ዓመታት ዝተቐመጣ ሰበይቲ ግን ነቲ ቆልዓ ሒዘናለይ ክውዕላ ተሰማምዓ። ኣዝየ ተሓጎስኩ። ስርሐይ ሙሉእ መዓልቲ ብነጻነት ክሰርሕ እውን ከኣልኩ። ኣዝየ ውጽኢታዊት ንምዃን ከኣ ግዜ ወሰደለይን። ብዙሓት ዓማዊል ኣጥረኹ። በቲ ከባቢ እውን ተፈታውነት ኣሕደርኩ። ስርሐይ ምስ ብዙሕ ሰባት እዩ ዘላልየኒ። ድሕሪ ገለ ኣዋርሕ ዝተላለኽዎ ወዲ ግን ካብቶም ካልኦት ፍልይ ዝበለ እዩ ነይሩ። ኣብ ውሽጠይ ፍሉይ ስምዒት ዝፈጠረለይ መመሊሰ ክሪኦ ዝህንጠ ፍጡር። ኣይጸናሕናን፣ ርክብና ናብ ፍቕራዊ ምሕዝነት ገጹ ዓበየ። ኩሉ ታሪኽ የዕለልክዎ። ኣዝዩ ሓዘነለይ። ንሱ ወዲ ርኹባት ምዃኑ፣ ከምዚ ናተይ ዓይነት ሓያል ስራሕ ክሰርሕ ከም ዘይግደድ፣ እቲ ናይ ካናዳ ወረቐቱ ኣዝዩ ስለ ዝደንጎዮ ግን ኣብ ቀረባ ብሊብያ ክፍትን ይሓስብ ከም ዘሎ ኣዕለለኒ። ሕጂ ግን ብሰንከይ ነቲ መንገዲ ንግዚኡ ኣቋሪጽዎ ከም ዘሎን፣ ኣነ ፍቓደኛ እንተኾይነ ግን ምሳይ ሓቢሩ ክኸይድ ከም ዝደሊ፣ ወጻኢታት ክሽፍነለይ እውን ከም ዝኽእል መሊኡ ነገረኒ። ደስ ዝብል ኣጋጣሚ እዩ። ዓይነይ ኣይሓሰኹን። ናይ ውላደይ ነገር ግን ኣዝዩ ኣጨነቐኒ። ምድረ በዳ ሰሃራ ዝኣክል ማእከላይ ባሕሪ ብዓቢኡ ከመይ ኢሉ ክሰግሮ ይኽእል በልኩ። ነተን ወደይ ዝናብያለይ ዓባይ ሰበይቲ ኸኣ ኣማኸርክወን። ንሰን ግን እቲ ጉዳይ ፍጹም ክቕበልኦን ክወሓጠለንን ኣይከኣለን። ሓደ ነገር ከኣ ከም ኣማራጺ ሓሳብ ኣቕረባለይ። ነዚ ቆልዓ ናብ ፈተና ኣይተእትውዮ። ኣብ መንገዲ ክሞተኪ እዩ። ወላዲቱ ምዃንኪ ስለ ዘይተርፍ፣ ናብቲ ዝሓሰብክዮ ሃገር ምስ በጻሕኪ፣ ወድኺ ብሕጋዊ መንገዲ ክትስሕብዮ ትኽእሊ ኢኺ በላኒ። ኣነን ኣፍቃርየይን ደጋጊምና ደጋጊምና ተማኸርና። ኣብ መወዳእታ ኸኣ ከምቲ ንሰን ዝበልኦ ክንገብር ወሰንና። ጉዕዞ ቀኒዑና እውን ናብ ሊብያ ብሰላም ኣተና። ውላደይ ግን ምስተን ዝኣምነን ሰበይቲ ኣብ ካርቱም ሓደግክዎ። ኣብ ሊብያ ንገለ ቁሩብ እዋናት ምስ ተቐመጥና ግን ክረምቲ ከይኣተወ ተቐላጢፍና ብዝረኸብናያ መርከብ ግድን ባሕሪ ክንሳገር ኣሎና ብምባል ጉዕዞና ናብ ዓዲ ጣልያን ኣንፈት ገበርና። ወርሓቱ እዋን ጥቅምቲ ብምንባሩ ባሕሪ ኣዝዩ ሓደገኛ እዩ ነይሩ። ካብታ ንእሽተይ ጃልባ ናብቲ ዓባይ ናብ ዓዲ ጣልያን እተሳገረና ጃልባ ክንጽዓን እንከለና ምስቲ ዝነበረ ጽቕጥቅጥ ምስ ኣፍቃርየይ በበይንና ተፈላሊና ኮፍ ክንብል ኮነ። ኣነ ከም ጓል ኣንስተይቲ መጠን ኣብ ማእከል እታ ጃልባ ክኸውን እንከለኹ ንሱ ኸኣ ኣብ ጫፍ እታ ጃልባ ተቐመጠ። ጉዕዞ ተጀሚሩ። ሰማያት ጸለሎ ተኸድነ። ዝናብ ክዘንብ ጀመረ። በርቂ እውን ይበርቕ። ማያት ማእከላይ ባሕሪ ይገላበጥ። እቲ ኩነታት ብፍላይ ኣብ እዋን ለይቲ ኣዝዩ ዘፍርሕ እዩ ነይሩ። ማዕበል ከም ጎቦ እናተኾመረ እናተገላበጠ ሓፍ ኮፍ ኣበለና። ኣብታ ጃልባ ኣውያት ኮነ። ኣውያት ደቂ ኣንስትዮ፣ ቆልዑትን ሰብኡትን። በቃ ናብ ኣምላኽና ንስሓ ኣተና። ሞት እታ ዘይትተርፍ ናባና ተቐልቂላ በልና። ሓደ ውላድ ኣብዛ ዓለም ብድሕረይ ብምግዳፈይ ደስ እኳ እንተበለኒ፣ ዘኽቲሙ ክዓቢ ምዃኑ ግን ኣሕዘነኒ። እቲ ኩነታት ጥቓ ሞት ክትቀርብ ከመይ ከም ዝስምዓካ ዝተመኮርኩሉ እዋን እዩ ነይሩ። ኣብታ ጃልባ ካብ ዝነበርና ብሓይሊ ማዕበል ተጸፊዖም ናብቲ ባሕሪ ካብ ዝጠሓሉ 11 ሰባት እቲ ሓደ እቲ ብልበይ ዘፍቅሮ ዝነበርኩ ወዲ ኾነ። ኣነ ብሰላም ኣትየ፣ ንሱ ማዕበል ማእከላይ ባሕሪ ስሒቡ ወሓጦ። ዓዲ ጣልያን ኣተኹ። ዕድል ክገብር እውን ብሕጋዊ መገዲ ናብ ጀርመን ተመዲበ ብነፋሪት ናብ ጀርመን መጻኹ። ብኣፍቃርየይ ጉሄ ብውላደይ ክጸናናዕ ናብ ሱዳን ኣብ ዝደወልኩሉ እዋን ግን ቴሌፎን ዝቕበል የለን። ኣብ መዓልቲ ከባቢ 50 ግዜ ከይሓሰኹ ይፍትን፣ ግን ሃሎ ኢሉ ድሃይ ውላደይ ዝህበኒ ይስእን። ነተን መሓዙተይ ደው ኢለ ናብቲ ውላደይ ዘለዎ ቦታ እንተለኣኽክዎን እውን ነተን ብሓደራ ውላደይ ዝሃብክዎን ሰበይቲ ክረኽበአን ኣይከኣላን። በቲ ብሞት ኣፍቃርየይ፣ በቲ ብድሃይ ምስኣን ወላድየይ ሓዲግ ኮይነ ከይኣኽለኒ፣ ጀርመን እውን ብግዲኦም ቋንቋ ጀርመን ክምህሩኒ ኣብ ልዕሊ ጭንቀተይ ጭንቀት ይደራርቡለይ ኣለዉ። ነዚ ኩሉ ጸገማት ህይወት ክትጻወሮ ስለ ዘይከኣልኩ ኸኣ ሎሚ ናይ ጭንቀት ክኒና እናወሓጥኩ እየ ዝነብር ዘለኹ። ኩሉ ምለይ ባዶ ኮይነልኩም። ኣይ ካብ ስድራ፣ ኣይ ካብ ውላደይ፣ ኣይ ካብ ሓዳረይ፣ ኣይ ካብ ሓድሽ ፍቕረይ፣ ኣይ ካብ ጥዕናይ። በቃ ሓንቲ ክስርቲ ሰብ ኮይነ ህይወተይ ይመርሕ ኣለኹ። ክሳብ መዓስ እዩ ግን ዘይተመለሰ ሕቶ ኮይኑኒ ኣሎ። መስትያት ዓለም።